ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ትውዕሉ? ፋርስን ፈረቓን ኮይኑ ንሎሚ ሰሉስ 7 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ኣብ ንኡስ ዞባ ሎጎ ዓንሰባ ዝዝርጋሕ ሓይሊ ኤሌክትሪክ ንምስፋሕ ይስራሕ ኣሎ። ኣብ ዞባ ዓንሰባ ሓገዝ ንጽጉማት ወገናትን ሕድገት ክራይ ገዛን ይቕጽል ኣሎ። ኣብ ኣሜሪካ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ልዕሊ 3 ሚልዮን በጺሑ። ኣብ ጃፓን ብዝተኸስተ ዕልቕልቕ ልዕሊ 50 ሰባት ሞይቶም። ቻይና ምስ ህንዲ ኣብ ዘከራኽራ ዶብ ኣዋፊራቶ ንዝጸንሐት ሰራዊት ክትስሕቦ ጀሚራ። ዝርዝር ዜና። ፕረዚደንት ኢሳያስ ኣፈወርቂ ናይ ሰለስተ መዓልታት ናይ ስራሕ ምብጻሕ ንምፍጻም ብ5 ሓምለ ኣብ ሰዓታት ቅድሚ ቀትሪ ናብ ግብጺ ከም ዝገሸ ዝዝከር እዩ። ትማሊ ድማ ፕረዚደንት ኢሳያስን ፕረዚደንት ኣልሲስን ኣብ ክልተኣዊ ዝምድናን ዞባዊ ምዕባለታትን ዘትዮም። ልኡኽ ሚኒስትሪ ዜና ነስረዲን ዓብዱራሕማን ንዘዳለዎ ጸብጻብ ሳምሶም ሃይለ ከቕርቦ እዩ። ፕረዚደንት ኢሳያስ ኣፈወርቅን ፕረዚደንት ሪፓብሊክ ግብጺ ዓብዱልፈታሕ ኣልሲስን ትማሊ 6 ሓምለ ኣብ ሰዓታት ቀትሪ ኣብ ከተማ ካይሮ ኣብ ዝርከብ ቤተ መንግስቲ ኣልኢትሓድያ ኣብ ዝገበርዎ ርክብ ኣብ ክልተኣውን ዞባውን ጉዳያት ሰፊሕን ክፉትን ዘተ ኣካይዶም። ፕረዚደንት ኢሳያስን ፕረዚደንት ኣልሲስን ኣብ ክልተኣዊ ዝምድና ንዝሓለፈ ተመክሮ መሰረት ብምግባር ኩልንትናዊ ምትሕግጋዝ ንምድንፋዕ ክሰርሑ ተሰማሚዖም። ንዞባዊ ጉዳያት ብዝምልከት ድማ ክልቲኦም መራሕቲ ብድሆታትን ወጥርን ነቲ ሰፊሕን ጌና ዘይተመዝመዘን ዕድላት ይኾልፎ ከም ዘሎ ብምግንዛብ፣ ሓባራዊ መረዳእታ ንምፍጣር፣ ረብሓ ናይ ኩሎም ወገናት ንምሕላው ዝጭበጡ ስጉምትታት ንምውሳድ፣ ከምኡውን ንኹሉ ዘርብሕ ዞባዊ ምትሕብባር ንምህናጽ ሓባራዊ ጻዕሪ ከዕዝዙ ተረዳዲኦም። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብን ኣምባሳደር ኤርትራ ኣቶ ፋሲል ገብረስላሰን፣ ብወገን ግብጺ ድማ ሚኒስተር ጉዳያት ወጻኢ ኣልሰይድ ሳምሕ ሹክሪ፣ ሚኒስተር ጸጥታ ዓባስ ካምል፣ ከምኡ ድማ ሚኒስተር ሕርሻ ኣልሰይድ መሓመድ መርዞቕ ተሳቲፎም ነይሮም። ኣቐዲሙ ፕረዚደንት ኣልሲሲ ንፕረዚደንት ኢሳያስ ኣፈወርቂ ብናይ ክብሪ ሰልፊ ዝተሰነየ ወግዓዊ ኣቀባብላ ገይሩሉ። ፕረዚደንት ኢሳያስ ኣፈወርቂ ኣብ ግብጺ ናይ ሰለስተ መዓልታት ናይ ስራሕ ምብጻሕ ንምፍጻም ብ5 ሓምለ እዩ ናብታ ሃገር ገይሹ። ኣብ ንኡስ ዞባ ሎጎ ዓንሰባ ምምሕዳራት ከባቢ ዴዳ፣ ሓበላ፣ ቀረናኽዶን ኣኼትን ሓይሊ ኤሌክትሪክ ንምእታው ብምትሕብባር ህዝብን መንግስትን ዝዕመም ዘሎ ስራሕ ጽቡቕ ገስጋስ የርኢ ኣሎ። በዚ ብራብዓይ ገጽ ፕሮጀክት ምዝርጋሕ መስመር ኤሌክትሪክ ናብ ገጠራት ዝሰላሰል ዘሎ መደብ ካብ ቀረናኽዶ ንዴዳ ዝዝርጋሕ ምሉእ ብምሉእ ተዛዚሙ ኣሎ። ነቲ ስራሕ ዝመርሕ ዘሎ ኢንጂነር መርሃዊ ኢሳቕ፣ ድሮ እኹላት ቆጸርቲ ከም እተገጥማን ድሮ ነበርቲ ምምሕዳር ከባቢ ዴዳ ተጠቀምቲ ሓይሊ ኤሌክትሪክ ኮይኖም ከም ዘለውን ሓቢሩ። ብመሰረት ዝወጸ ውጥን ተሪፈን ዘለዋ ዓድታት ኣኼት፣ ሓበላን ቀረናኽዶን ኣብዚ ወርሒ ሓምለ ብምልአን ተጠቀምቲ ክኾና እቲ ስራሕ ይቕጽል ከም ዘሎ ኢንጂነር መርሃዊ ብተወሳኺ ገሊጹ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ኣብ ምምሕዳር ከባቢ ዴዳ ተረኺቡ ኣብ ዘስምዖ ቃል፣ እቲ ዝዕመም ዘሎ ስራሕ ኣብ ምዕባለ ናይቲ ከባቢ ዓቢ ኣስተዋጽኦ ስለ ዘለዎ፣ ህዝቢ ኣብ ኣጠቓቕማን ኣተሓሕዛን ብንቕሓት ክዋሳእ ኣዘኻኺሩ። ምምሕዳር ከባቢ ዴዳ ሓንቲ ካብ 13 ምምሕዳራት ከባቢ ንኡስ ዞባ ሎጎ ዓንሰባ ኮይና፣ ኣስታት 2000 ስድራ ቤታት ይነብርኣ። ኣብ ዝተፈላለየ ከባቢታት ዞባ ዓንሰባ ንጽጉማት ወገናት ገንዘባውን ዓይነታውን ሓገዛት ክግበር እንከሎ፣ ኣብ ከተማ ከረን ድማ ሕድገት ክራይ ኣባይቲ ተገይሩ። በዚ መሰረት 98,700 ናቕፋ ምምሕዳር ከባቢ ጎላጉል ንኡስ ዞባ ዓድተከሌዛን ንዝነብሩ ጽጉማት ወገናት ክመቓራሕ እንከሎ፣ ካቶሊካዊት ቤተ ክርስቲያን ዞባ ዓንሰባ ድማ ኣእምሮኣውን ምዕባለኣውን ስንክልና ንዘለዎም ዜጋታት ናውቲ ጽሬት ዓዲላ። ኣብ ሓውሲ ከተማ ገለብ ድማ ህዝቢ ዘዋጽኦ 31,720 ናቕፋን ኣስታት 6 ኩንታል እኽልን ብተመሳሳሊ ኣገባብ ተኸፋፊሉ። እዚ ከምዚ ኢሉ እንከሎ፣ ተቐማጢት ዓዲ ጥልያን ወይዘሮ ጸጋ ወልደማርያም ኣብ ከተማ ከረን ኣብ ዝርከብ ገዝኣ ንዝተኻረየት ስድራ ናይ ክልተ ወርሒ፣ ተቐማጢ ጀርመን ኣቶ ቀለታ ዘካርያስ ኣብ ገዝኡ ንዝተኻረዩ ናይ ሰለስተ ወርሒ፣ ነባሪት ሲያትል ኣሜሪካ ወይዘሮ ተኽኣ ኣብርሃ ኣብ ገዝኣ ንዝተኻረዩ ናይ ክልተ ወርሒ፣ ኣብ ሳንታ ሮዛ ኣሜሪካ እትነብር ወይዘሮ ሓጎሳ ፍረ ምስ ደቃ ድማ ንሰለስተ ተኻረይቲ ነናይ ክልተ ወርሒ ሕድገት ክራይ ከም ዝገበሩ ምምሕዳር ከተማ ከረን ኣፍሊጡ። ህዝባዊ ወፈያታት ንምስሳን ማዕከን መኸተ ኮቪድ-19 ኣብ ውሽጢ ሃገርን ወጻእን ይቕጽል ከም ዘሎ ዕለታዊ ጸብጻብ ሚኒስትሪ ጥዕና ኣፍሊጡ። ገረመስቀል ገረዝጊሄር ከቕርቦ እዩ። ካብ ሚኒስትሪ ጥዕና ብመሰረት ዝበጽሐና ሓበሬታ፣ ማሕበር ዕለታዊ ሰራሕተኛታት 6,000 ናቕፋ፣ መዕረፊ ኣጋይሽ ጽጌረዳ 7,000 ናቕፋ፣ ትካል ስፌታ ጭርቕቲ መሓመድ ብርሃን መሓመድ ኣማን ኣብ ከተማ ከረን 8,000 ናቕፋ፣ ቤት ቁርሲ ሳቢና 4,000 ናቕፋ፣ ማሕበር ምትሕግጋዝ ነጋሺ 3,000 ናቕፋ፣ ማሕበር ቅዱስ ሚካኤል መንሳዕ 2,000 ናቕፋ፣ ማሕበር መድህኒ ኣለም 12 ደቂ ነገደ ዓዲ ጉረቶ ተቐማጦ ኣስመራ 3,000 ናቕፋ፣ ማሕበር ምትሕግጋዝ ኣቡነ ተኽለ ሃይማኖት ኣኽራን ተቐማጦ ኣስመራ 2,000 ናቕፋ፣ ጠሓንቲ እኽሊ ዓዲ ቀመነ ድማ 2,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይራ። ብተመሳሳሊ፣ ማሕበር ቅዱስ ሚካኤል ሓበላ ተቐማጦ ኣስመራ 1,500 ናቕፋ፣ ትካል መሸጣ ወርቂ ሰዓድ ዘይነል ዓብድ 5,000 ናቕፋ፣ ቤት ስፌት ባህላዊ ክዳውንቲ ደስበለ ጸሃየ 3,000 ናቕፋ፣ መጥሓን እኽሊ ሃና 2,000 ናቕፋ፣ ማሕበር መድህኒ ኣለም ዓዲ ጉዕቦ ተቐማጦ ኣስመራ 1,500 ናቕፋ፣ ትካል መሸጣ ክዳውንቲ ኣዝየብ 2,000 ናቕፋ፣ ትካል ጽርበት ዕንጸይቲ መባኣ ጽዮን ገብረ 1,500 ናቕፋ፣ KAF ኢምፖርት ኤክስፖርት 2,500 ናቕፋ፣ ማሕበር ምትሕግጋዝ በዓል እዝግሄር ዓደንፊ ዓዲ ፍኝዕ ተቐማጦ ኣስመራ ድማ 1,000 ናቕፋ ወፍዮም። እዚ ከምዚ ኢሉ እንከሎ፣ ካብ ቤት ጽሕፈት ህዝባውን ኮማውን ጉዳያት ኣብ ኢጣልያ ብመሰረት ዝበጽሓና ሓበሬታ፣ ቤተ ክርስቲያን ቅዱስ ሚካኤል ኣብ ከተማ ሮማ 3,000 ዩሮ፣ ኦርቶዶክስ ተዋህዶ ቤተ ክርስቲያን ደብረ ገነት ልደታ ማርያም ኣብ ሚላኖ 2,600 ዩሮ፣ ኦርቶዶክስ ተዋህዶ ቤተ ክርስቲያን ኪዳነ ምህረት ኣብ ቦሎኛ ድማ 2,500 ዩሮ ኣበርኪተን ኣለዋ። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ዜና እዩ። ድሕሪ እዛ ሓጻር መሰጋገሪት ክሳብ ዝምለሰኩም ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ሕቡራት መንግስታት ኣሜሪካ ኣብ ዝሓለፈ 24 ሰዓታት ምስ ዝተመዝገበ ልዕሊ 50,000 ሓድሽ መልከፍቲ ሓዊስካ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ልዕሊ 3 ሚልዮን ከም ዝበጽሐ ተሓቢሩ። ኣብታ ሃገር መጠን ሞት እውን ብኣተሓሳሳቢ ደረጃ ወሲኹ ከም ዘሎ ዝጠቕሱ ጸብጻባት ጥዕና፣ እቲ ኣሃዝ ናብ ኣስታት 133,000 ክብ ኢሉ ምህላው ኣረዲኦም። ኣብ ዝሓለፈ 24 ሰዓታት ኣብ ብራዚል ልዕሊ 21,000፣ ኣብ ህንዲ ድማ ልዕሊ 22,500 ሓድሽ መልከፍቲ ኮሮና ቫይረስ ከም እተመዝገበ ዝሕበሩ ጸብጻባት ጥዕና፣ ጠቕላላ ቁጽሪ ዝተለኽፉ ኣብ ብራዚል ልዕሊ 1.6 ሚልዮን፣ ኣብ ህንዲ ድማ ልዕሊ 720,000 በጺሑ ከም ዘሎ ገሊጾም። ብኻልእ ወገን፣ መንግስቲ እስራኤል ድሕሪ እቲ ኣብታ ሃገር ዝተመዝገበ ልዑል መጠን ሓድሽ መልከፍቲ ተፋኺሱ ንዝጸንሐ እገዳታት ዳግማይ ናይ ምጽናዕ ስጉምቲ ወሲዱ ኣሎ። በዚ መሰረት፣ መንግስቲ እስራኤል ባራት፣ ማእከላት ለይታዊ ትልሂት፣ ትካላት ስፖርታዊ ንጥፈታት ማለት ጂምናዝየማትን ጽምብል ዝካየደሎም ኣዳራሻትን ካብ ሎሚ 7 ሓምለ ክዕጸዉ ትእዛዝ ኣመሓላሊፉ ኣሎ። መንግስቲ ስዑዲ ዓረብ ድማ ኣብ ናይ ሎሚ ዓመት ስነ ስርዓት ሓጅ ዝሳተፉ ምእመናን ኣብ ዝኾነ እዋን ናይ ኣፍንጫን ኣፍን መሸፈኒ ክወድዩ፣ ጸሎቶም ኣብ ዘዕረግሉ ይኹን ካልእ ኣጋጣሚታት ናይ ሜትሮን ፈረቓን ርሕቀት ክሕልዉ፣ ንካዕባ ክትንክፉ ከም ዘይፍቀድ ዝርከቦ ሓያሎ ቅጥዕታት ኣተኣታትዩ ኣሎ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ልዕሊ 11.7 ሚልዮን፣ ቁጽሪ ዝሞቱ ድማ ልዕሊ 540,000 በጺሑ ኣሎ። ኣብ ሰፊሕ ክፋል ጃፓን ተኸሲቱ ዘሎ ዝናብ ብዘስዓቦ ዕልቕልቕ ናይ ዝሞቱ ሰባት ቁጽሪ ናብ ልዕሊ 50 ክብ ከም ዝበለ ማዕከናት ዜና ኣቃሊሐን። ብሰንኪ ተፈጥሮኣዊ ሓደጋ ደሃዮም ዝጠፍአ ስለ ዘለዉ ቁጽሪ ግዳያት ክዛይድ ከም ዝኽእል ስግኣቶም ገሊጾም ኣለዉ። ሰብ መዚ ሲቪላዊ ድሕነት ጃፓን ሓቢሮም። በቲ ሓደጋ ልዕሊ 200,000 ሰባት ብዘይ መጽለሊ ተሪፎም ከም ዘለዉ ዝገለጹ እቶም ሰብ መዚ፣ ኣብ ትሕቲ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ሓቢሮም። መብዛሕትኡ ክፋል ናይቲ ኣዕለቕሊቑ ዝርከብ ከባቢታት ንሓደጋታት ምህማም መሬት ተቓሊዑ ከም ዘሎ ዝጠቕሱ ሰብ መዚ ሲቪላዊ ድሕነት ጃፓን፣ ዜጋታት ካብ ተኣፋፊ ከባቢታት ክግዕዙ ትእዛዝ ኣመሓላሊፎም ኣለዉ። መንግስቲ ጃፓን ኣብዚ በዚ ባህርያዊ ሓደጋ ብኸቢድ ተጸልዩ ዝርከብ ቦታታት ናይ ባህርያዊ ሓደጋ መጠንቀቕታ ከም ዘውጽኡ ይቃላሕ ኣሎ። ቻይና ኣብቲ ምስ ህንዲ ዘከራኽራ ዶብ ኣዋፊራቶ ንዝጸንሐት ሰራዊት ክትስሕቦ ከም ዝጀመረት መንግስታዊ ምንጭታት ህንዲ ሓቢሮም። እቲ ስጉምቲ ኣብ መንጎ ሰብ መዚ ክልቲኤን ሃገራት ክካየድ ድሕሪ ዝጸንሐ ጽዑቕ ዲፕሎማስያዊ ርክባት ይስዕብ ከም ዘሎ እውን ተገሊጹ። ህንዲ ብዛዕባ ዝወሰደቶ ስጉምቲ ዝገልጽ ሓበሬታ እኳ ዛጊት እንተዘየለ፣ ተመሳሳሊ መልሰ ግብሪ ክተካይድ ከም እትኽእል ግና ይእመት። ሓይሊ ኣየር ህንዲ ኣብ ሳልስቲ እዚ ኣብቲ ኣከራኻሪ ከባቢታት ልምምድ ድሕሪ ምክያዱ፣ እቲ ወተሃደራዊ ወጥሪ ክኸርር ከም ዝኽእል እዩ ክእመት ጸኒሑ። ኣብ መፋርቕ ዝሓለፈ ወርሒ ሰነ ኣብ መንጎ ሰራዊት ክልቲኤን ሃገራት ብዝተኻየደ ግጭት፣ 20 ኣባላት ሰራዊት ህንዲ ክቕተሉ እንከለዉ፣ ኣስታት 70 ከም ዝቖሰሉ ኣይርሳዕን። እቲ ወተሃደራዊ ግጭት ኣብ ውሽጢ 50 ዓመታት ኣብ መንጎ ሰራዊት ቻይናን ህንድን ካብ ዝተኻየደ ተመሳሳሊ ፍጻሜታት ዝዓበየ ሰብኣዊ ክሳራ ዘውረደ ምዃኑ ጸብጻባት ይጠቕሱ። ኣብ 1967 ኣብ መንጎ ሰራዊት ክልቲኤን ሃገራት ሓያል ዶባዊ ግጭት ተኸሲቱ ምንባሩ እዩ ዝግለጽ። ብሪጣንያን ኤውሮጳዊ ሕብረትን ንግዳዊ ስምምዕ ንምኽታም ዘኽእሎም ዝርርብ ንምክያድ ኣብ ከተማ ለንደን ተጋቢኦም ከም ዘለዉ ተገሊጹ። እዚ ሓድሽ ዝርርብ ዝሓለፈ ቀረባ መዓልታት ኣብ ከተማ ብራስለስ ዘካየድዎ ርክብ ብዘይፍረ ድሕሪ ምብታኑ እዩ ዝስዕብ ዘሎ። ኣብዚ ካልኣይ ርክብ ዛጊት ዝተበጽሐ ምርድዳእ እኳ እንተዘየለ፣ ካብቲ ቀዳማይ ርክብ ዝሓሸ ውጽኢት ክርከቦ ከም ዝኽእል ግና ላዕለዎት ተዛተይቲ ክልቲኦም ወገናት ኣሚቶም ኣለዉ። ንግዳዊ ርክብ ብሪጣንያን ኤውሮጳዊ ሕብረትን ብሰንኪ ለበዳ ኮሮና ቫይረስ ንኣስታት ሰለስተ ኣዋርሕ ኣቋሪጹ ድሕሪ ምጽናሕ፣ ኣብ ፈለማ ናይዚ ወርሒ እዚ እዩ ዳግማይ ጀሚሩ። ክልቲኦም ወገናት ክሳብ መወዳእታ ናይዚ ዓመት እዚ ንግዳዊ ስምምዓት ክኽትሙ ናይ ግዜ መቓን ኣውጺኦም ከም ዘለዉ ይፍለጥ። ይኹን እምበር፣ ኣብ መንጎኦም ብሰንኪ ዘሎ ፍልልያት ኣብቲ ተመዲቡ ዘሎ ግዜ ኣብ ስምምዕ ክበጽሑ ዘሎ ተኽእሎ ጸቢብ ምዃኑ ክኢላታት ይእምቱ። ብሪጣንያ ኣብ መጀመርያ 2020 ካብ ኤውሮጳዊ ሕብረት ጠቕሊላ ከም ዝወጸት፣ እንተኾነ ግና እቲ ስጉምቲ ብዘይ ንግዳዊ ስምምዕ ካብ መኽሰቡ ክሳርኡ ከም ዝዓቢ እቶም ክኢላታት ብተወሳኺ ይገልጹ። ኣሜሪካ ኣብ መንጎተን ኣብ ባሕሪ ደቡብ ቻይና እጀታ ከም ዘለወን ዝምኩታ ሃገራት ንዝተፈጥረ ምትፍናን ተጋድዶ ከም ዘላ ቻይና ወቒሳ። ቻይና ነዚ ወቐሳ እዚ ዘቕረበት፣ ኣሜሪካ ንወተሃደራዊ ልምምድ ዝዓለማ ክልተ ዓርሞሽሽ መራኽብ ውግእ፣ ከምኡውን ደብደብቲ ነፈርቲ ናብቲ ማያዊ ኣካል ድሕሪ ምልኣኻ እዩ። እቲ ስጉምቲ ኣብ መንጎ ጎረባብቲ ሃገራት ናይቲ ከባቢ ዘይምቅዳው ብምፍጣር፣ ብጉዳይ እጀታ ተኸሲቱ ንዘሎ ወጥሪ መሊሱ የኽርሮ ምህላው ሚኒስትሪ ጉዳያት ወጻኢ ቻይና ሓቢሩ ኣሎ። ኣሜሪካ ግና እቲ ወተሃደራዊ ምንቅስቓስ ንቡር ኮለላ ካብ ምክያድ ሓሊፉ ካልእ ዕላማ ከም ዘይብሉ ኣፍሊጣ። ንምንቅስቓስ ኣሜሪካ ኣብ ባሕሪ ደቡብ ቻይና ብቐጻሊ እትቃወም ቻይና፣ ኣብቲ ከባቢ ወተሃደራዊ ልምምድ ክተካይድ ምቕናያ ጸብጻባት ይሕብሩ። ቻይና፣ ማሌዥያ፣ ኢንዶኔዥያ፣ ፊሊፒንስ፣ ቪየትናምን ብሩነይን ኣብቲ ማያዊ ኣካል እጀታ ከም ዘለወን ዝምጉታ ሃገራት ኤስያ እየን። እስራኤል ትማሊ 6 ሓምለ ንወተሃደራዊ መዓላታት እተገልግል ሓዳስ ሳተላይት ናብ ህዋ ወንጭፋ። እዛ ኦፈክ 16 ዝተሰመየት ሳተላይት ኣብ ወተሃደራዊ ኮለላን ምጽንጻንን ብሉጽ ብቕዓት ከም ዘለዋ ዝገለጹ ሰብ መዚ እስራኤል፣ ኣብ ጸጥታዊ መዳይ ኣገዳሲ ኣስተዋጽኦ ከም ዝህልዋ ኣረዲኦም። ዛጊት ዝርዝር ተልእኾ ናይዛ ሳተላይት ዝገልጽ ሓበሬታ እኳ እንተዘየለ፣ ምክትታል ኑክሌሳዊ መደባት ኢራን ቀዳማይ ዕላማኣ ከም ዝኸውን ይእመት። እዛ ሳተላይት ኣብ ዝመጽእ ሰሙን ፈላሚ ስእላዊ መልእኽቲ ክትሰድድ ትጽቢት ይግበር። ናይ መወዳእታ ዜና። ኣብ ወሽመጥ ጋሊፖሊ ሰሜናዊ ምዕራብ ቱርኪ ተኸሲቱ ዘሎ ሓደጋ ባርዕ መሮር ኣብ ልዕሊ ኣከባብን ንዋትን ብቐሊል ዘይግመት ዕንወት ኣውሪዱ ከም ዘሎ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ብ6 ሓምለ ኣቃሊሐን። እቲ ባርዕ ብዝፈጠሮ ስግኣት በቲ ወሽመጥ ዝካየድ መጓዓዝያ ባሕሪ ተቋሪጹ ከም ዝርከብ፣ ነበርቲ ናይተን ኣብቲ ከባቢ ዝርከባ ዓድታት ድማ ናብ ውሑስ ከባቢ ከም ዝግዕዙ ከም እተገብረ እቶም ሰብ መዚ ሓቢሮም። ነቲ ባርዕ ንምቁጽጻር ብ20 ሄሊኮፕተራት፣ ልዕሊ 100 መካይንን ክልተ ነፈርትን ዝተሰነዩ ብኣማኢት ዝቑጸሩ ኣባላት ኣሃዱታት መጥፋእቲ ሓዊ ተዋፊሮም ምህላዎም እዩ ዝግለጽ ዘሎ። በቲ ባርዕ ኣብ ልዕሊ ህይወት ሰብ ዝወረደ ጉድኣት ከም ዘየለ ክፍለጥ ተኻኢሉ ኣሎ። ዛጊት ንጠንቂ እቲ ባርዕ ዘነጽር ሓበሬታ የለን። እቲ ባርዕ መሮር በቲ ኣብቲ ከባቢ ተኸሲቱ ዘሎ ብርቱዕን ደረቕን ንፋስ ተደፊኡ ናብ ሰፊሕ ክፋል ልሒሙ ብምህላዉ፣ መጠን ዘውርዶ ዕንወት ክዛይድ ከም ዝኽእል ተኣሚቱ ኣሎ። ዝኸበርኩም ተዓዘብትና፣ ንሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ንስለ ምክትታልኩም ኣመስግን። ብሩኽ መዓልቲ።